ጸጋን ሰላምን ካብ እግዚአብሔር አቦናን ካብ ጎይታናን መድኃኒናን ኢየሱስ ክርስቶስን ምሳኻትኩም ምስቶም እት ምስከደ ዘይምለስ ግዜኹም ሂብኩም ነዚ ብዋንጋድ ዋንሳን ቻነል ዝመሓላለፍ መደብ ተከታተሉ ምዘለኹም ዘበልኩም ኩልኹም ይኹን ከመይ ኣለኹም ለይ ከመይ ትኾኑ ብሩኻት ሎሚ መተንባህታ ይሒዘ መጽእ ዘለኹ መተንባህታን ብስራትን ሒዘ መጽእኩም ዘለኹ ብስራት ንተዛረብቲ ትግርኛ ዝራእኹሞ ስኳ ሪእኹሞ ኣለኹም ኣብዚ መራኸቢ ብዙሃን ተዘርጊሑ ስለ ዘሎ እንታይ ብስራቱ ደወልኩም ገረም ወይ ቋንቋ ትግርኛና ኣብ ጉግል ትራንስሌት ከኣቱ ዝጽዕቱን ዝጽዕሩን ተረኽቡና እንተወልኩም ከ ድንቂ ተረኺቦምና ባህዘብል ስለዚ እዚ ተረኺቡ ዘሎ ናትና ሓገዝ ይሓትት እዝኻ ጎይታ ክፈጥረና ከሎ ንደልን ንድለን እምበር ንደል ጥራይ ወይ ንድለ ጥራይ ስለ ዘይገበረና እዩ ስለዚ እቶም እዚ ክገብሩ ክእለት ዘለዎም ዓቕሚ ዘለዎም እቲ ጥበብ ዘለዎም ኣብ ስነ ቀመር ሰራሕተኛታት ዝኾኑ ነዚ ክገብሩ ዝኽእሉ ሰባት ተረኺቦም ክበሃል ከሎ ካባና ዝደልይዎ ድማ ኣሎ ንሱኻ ሞራላዊ ንዋታዊ ነዚ ዝድለ ዘበለ ኩሉ ዓይነት መዳይ ሓገዝ እዚ ዕውት ምዝኸውን ኣብ ጉግል ትራንስሌት ጽሕፍ ኣቢልካስ ሰርች ክትገብር ድልያ ክትገብር ከለኻስ بقليلو دليا تقبر تغيل كل عينت ቋንቋ ኣሎ ኣብ ጉግል ዳርጋ خبال كالي دوች አሎ ዳች አሎ ፍሬንች አሎ ዓረብ አሎ ዳርጋ ብዙሕ ቋንቋታት አሎ ስለዚ በብቋንቋ ሰባይ ሽገርን እዩ እቲ ህዝብ ትግርኛ ይኽሽገር ጸኒሕ ዘሎ እቶም ኣብ ኣሜሪካን ኣብ ካናዳን ኣብ ኣውስትራልያን ኣብ ካልእ ክፍለ ዓለማትን ዝነብሩ እንግሊዝኛ ዝዛረቡ ኮኑ ስለ ዝኽእሉ እንግሊዝኛውን ተማሂሮሞ ስለ ዝኾኑ ተማሂርና ስለ ዝኾንና ማለት ቆርብ ኣይክን ሽገርን ንኽእል ንኸውን ግን እቶም ኣብ ኣውሮጳ ካልእ ቋንቋውን ተማሂርካ ናብ ትምህርቲ ዓለም ትኸይድ ግን ኩሉ ነገር ብቋንቋኦም ዝኾነ ዓድታት እንነብር ዘለና ግን إذا أزيو عبي جنوعه الله وزترخيبه زلوا ولا توم أب أوروبان أو توم أب أمريكان كندان أستراليان زنبرون انتخونوا إنجليش أبزز الربلو عادات زنبرون انتخونوا أي كم بأنق أدي استمهرون دخون يخون أي كم بأنق أدي خاناتا زخون نجار كن دزخال كإنجليزية خالخون أي كم ቋንቋ ሃንገና ኣብ ገደ ሓቂ መጽና ክንዛረብ ኩሉ ነገር ብቋንቋና ዘይምዃኑ ንዓና እቲ ብድሆ ዓቢ ይገብሮ ዝኾነ ሞያዊ ትምህርቲ ክንመሃር ከለና ወይስ ብዝኾነ ዓይነት ትምህርቲ ኣብ ዩኒቨርሲቲ ናብ ምምራቕ ክንከይድ ክንደሊ ከለና زي كم كلا هاجرات كم إن تشاينا جابان جرماني زي أم زخون مالتي زي كم زي أتوم نحنا خلت أنقينا نمهار قدم إنجليزية نمهار بإنجليزية تماهرنا شعونتي كلا عينة عودة مرتخان نمهارو ولود حق امو
حق خزارب ነገራት ኩሉ ብቋንቋኻ ክኸውን ጎደና ምዕባለ እዩ ነገር ኩሉ ብዘይ ቋንቋኻ ክትመሃሮ ግና ንኸይቲ ምዕብል ጠንቂ እዩ ስለዚ እዚ ተረኺቡ ዘሎ ኣማራጺ ዓብ ዕድል እዩ ኣብ ዝሓለፈ እዋን ኣብ ሙሳ ዓብደላ ብዘመሓላለፎ ኣብ ዝተዛረቦ ብጣዕሚ ኣነዋር ዝኾነ ዘረባ ካብኡ ከፊለ እቲ ሓቂ ክንወስደለና ኢለ ዘቕረብኩልኩም ትዝክሩ ኢኹም ንትግርኛ ኹም ቋንቋ ይፈልጦን እንተበለ ኢለኩም ነይረ ምክንያቱ ኣብ ትግርኛ ዝፃዓርና እንታይ ኣሎ ቋንቋና ኣብ ምዕባል ዝደኸምናዮ ብጀካ ዝተወሰነ እንታይ ኣሎ ክህሉ ይግብኦ እዩ ስለዚ እዚ ሕጂ ሓደ ካብኡ እዩ ሓደ ካብኡ እዚ ከምኡ ዝናድ አበርክቶ ዝገበሩ ኣብ ቋንቋ ዶክተር ስብሃቱ ገብረ ሚካኤል ዳርናይ ዝበሃሉ ለው ኣብ ሽዌደን እነብሩ ኣነ ክሳብ ዝፈለጥኮ ማለት እዩ ናቶም ሊንክን ከቐምጠልኩም ክፍትነ እንተዳእቲ ሊንክ ብቐረባ ረኺበዮ ዝናድ አበርክቶ ኣብ ምዕባል ትግርኛ ዝገበሩ እዮም ብጀካታ ኣብ ዝሓለፈ እዋን ጠቂስዮ ዝነበርኩ ባዕልኻ ተምሃር ዝፀሓፈ ንፉዕ ሰብኣይ ስለዚ እዚኦም ድማ እዚ ከምዚ ዝበለ ኣብ ጉግል ክትኣታቶ ኣብ ምግባር ብሓቂ ሓደ ዓቢ ነጥቢ መቐይሮ ንቅድሚት ሓደ ዝላ ናብ ምዕባለ ይኸዱ ኣለዎ እሞ እዚ ነገር እዚ ብሓቂ ትዝኸውን ዘሎ እንተኾይኑ ዓይኑ ኮንኩም መሓውር ኮንኩም ትምርምሩ መርምሩልና እሞ ብርግፅ ሓቂ ተኾይኑ እዚ ነገር እዚ ግና ኩላትና ኢደ ኢድካ ንበለሉ ንቅዱስ ዕላማ ኢደ ኢድካ ምባል ፀምፀሎት ኣይድልዮን እቲ ክኸውን ድግብኦ ብትኽክል ክኸውን ዘለዎ ካልእ እዋን ንቋንቋ ብዝምልከት ዝፈለጥኩ ሓቂ ክዛረበ ሕጂ ግና ኣብዚ ኣኽለኒ እሞ ኩላትና ዓቕምና ነበርክት ነዚ ቋንቋ እዚ ንምምዕባል ክምዕብል ከሎ እቲ ቋንቋ ንዓና እዩ እዚ ምዝኸውን ብሓቂ 40% ካብ ክብደትና ክቕንስ ወይ 40% ምቕላል ኣብ ነገራት ክፈጥረልና ኣነ ኢነቦ ክነቦ ከለኹ ነዚ ነገር እዚ ቀሊል ኣይኮነን ንነገራት ትነቦም እንዲኻ እዚ ክኸውን ከሎ እንታይ ክመፅእ ክእል ኢልካ ትነብብ ኢኻ ሕጂ ክነቦ ከለኹ ኣነ ነዚ 40% ንቋንቋ ብዝምልከት ብኡን ዘለና ሽግር ብዝምልከት 40% ከቃልለልና እዩ ኣምፂኻ ወኽተ ተርጉሞ ኢኻ እንታይ ብላሎ እንታይ ይድብል ደሎ ከመይ ይድብል ደሎ ክትርዳቕ ትክእል ኢኻ ቀሊል ኣይኮነን ንባዕሉ ዲክሽነሪ መዝገበ ቃላት ናይ ትግርኛን እንግሊሽን ብሶፍትዌር መልክዕ ተዳልዩስ ኣብ ተንቀሳቃሲ ስልክታት ተዘርጊሑ ኣሎ ንሱ ዘበርክቶ ዘሎ ግንዖ ቀሊል ኣይኮነን እዚ እንተደኣ ተወሲኹሞ ኣብ ጉግል ከይዱ ዘይደልስ መን እዩ ዘለና ኣብ ጉግል ሲመን ይሓሰው ደይብል ኣብኡ ክጠቕመካ ኢኻ ትበሃል ዘለኻ እዚ ቀሊል ኣይኮነን ዓብ ነገር እዩ ስለዚ ሃየ ነዚ ኢደ ኢድካ ንበል ኣብዚ ኣብ ኩሉ ግዜ ዘይከውን ነገር ሰኒዕኻ ንግዚኡ ናይ ንግዲ ነገር ምግባር ዝበሃል እውን ኣይሰኣንን እንድዩ ነዚ ብሓቂ ግና እዞም ሰባት ብቕንዕና ተሲኦሙሉ ኣለዎ ተኾይኖም ኩልኻ ህዝበይ ይረኣዮሞ ብሓቂ ተሲኦሙሉ ኣለዎ እንተኾይኖም ግን ብሓቂ ሓደ ዝላ ንቅድሚት እዩ ንተዛራቢ ትግርኛ ሓደ ዝላ ንቅድሚት ኣብ ምዕባለ ጉዕዞና ሓደ ነጥቢ መቐይሮ እዩ ኣብ ጉግል ዝበሃል ኣዝዩ ዓለም ለኻዊ ዝዓበየ ውቅያኖስ ናይ ዓለም ኩሉ ዓይነት ንግዲ ኩሉ ዓይነት ክትመሃሮ ዘለኻ ኩሉ ክትረኽበሉ ትኽእል ኣብኡ ኢኻ ኣቱ ትበሃል ዘለኻ ትግርኛ ቀሊል ኣይኮነን ስለዚ ኩላትና ኢደ ኢድካ ንበለሉ ክብል ስለ ዝበልኩ ጥራይ እምበር
اتزخون كتقبر اتخيل لبام هزبي خاخبر هزبي تبارخو